سلام كميت تصان حفتواتن كبراتن نايز يوتيوب شانل تخطاتلتي نزعلت سحارنا لكم حاصرتن وانا زيناتات كم تلمد حجنا لكم قريبنا لنا فلما لايك شير سبسكرايب እንዳገበርኩም ከሳብ ፍጻሜ መደብና ሓቢርኩም ናኽጸንሑ በኸብረን ዕድም ኤርትራ ዝሸመተተን ሱ35 ዝተኸለተም ስርዓት መከላኸልን ዝምልከት ሓደ ጸብጻብ ወፂ ነይሩ ወርሃ 11 ናይ 2024 ኤርትራ ካብ ሩስያ ሱ35 ዝዓይነተን 12 ነፈርቲ ክትዕድ ከም ተስማዕምዐት ዝገልጽ ጽሑፋት ተዘርጊሖም ነይሮም እተን ነፈርቲ ኣብ መወዳእታ ወርሒ 6 2025 ኤርትራ ክትርከበን እያ ዝብል እዩ እቲ ሓበሬታ ኣብዚ ሕጂ ሰዓት ድማ እተን ነፈርቲ ኣብ ሰማያት ኤርትራ ልምምድ ክገብራ ትማሊ ተረኣየን ነይረን ንመጀመርታ ግን እዚ ሓበሬታ ንሕናውን ኣብ 2024 ኣብ መንጎ ሩስያን ኤርትራን ብዝተገበረ ስምምዕ 12 ድሮናት ክግዛእ ከም ዝተስማዕምዓ ዘርጊሕና የምንባርና ኣይርስዓን ድሮተን ነፈርቲ ወርሒ 6 ናይ 2025 ኤርትራ ክትርከበን እያ እዩ ዝብል ነይሩ ኣብዚ ማሕበራዊ ሚድያታት ኣብ ትሽዑ እዋን ኖቨምበር 7 2024 ኣብ መንጎ ሩስያን ኤርትራን ሱ35 ዝዓይነተን ነፈርቲ 12 ኣብ መወዳእታ ጁን 2025 ኤርትራ ክትርከበን ምዃና ዝሕብር ሓበሬታ ወፂ ነይሩ ንሕና እውን ኣብቲ ሰዓትን ዕለትን ኣቕሪብናዮ ነርና እዚ ዝምልከት እውን እዘን ነፈርቲ ኩናት ትማል ናቕፋ ፕረስ ኣብ ሓበሬቱ ኣስፊርዎ ነይሩ እዘን ነፈርቲ ድማ ኣብ ዓለምና ዝውንነን 12 ሃገራት ጥራይ ኮይነን ኤርትራ ድማ ኣብዘን ውሽጢ 12 ሃገራት ኮይና ክትጽብጸብ እያ ዝተፈላልያ ጸብጻባት ከም ዝሕብሮ እስካብ ሕጂ ኤርትራ እትውንነን ነፈርቲ ኩናት ሱ27 ከምኡ እውን ሚግ 29 ምዃንን እዩ ዝገልጽ እዘን ሕጂ ኣብ ወርሒ 6 ዝኣተዋ ሱ35 ዝዓይነተን ነፈርቲ ኩናት ነቲ ዝጸንሐ ዓቕሚ ሓይሊ ኣየር ኤርትራ ዘበረኸ እየን ክኾና እዚ ከዓ ብፍላይ ምስተን ኣብ ቀርኒ ኣፍሪካ ዝርከባ ሃገራት ምስ ዝወዳደር ኤርትራ ኣብ ላዕለወይቲ ደረጃ ንኽትህሉ ዘኽእላ እዩ ንኣብነት ድማ ኢትዮጵያ ኣብ ቀረባ ዝሸመተተን ዝሓሻ ዝበሃላ ነፈርቲ ውግእ ሱ30 ምዃነን ይግለጽ እዚኣተን ከዓ ካብተን ሱ35 ዝተባሃላ ነፈርቲ ውግእ ትሕት ዝበለ ዓቕምታት ከም ዘለዎን እዩ ዝሕበር እዘን ድሮናት ውግእን ድማ ካብ 85 ሚልዮን ዶላር እስካብ 100 ሚልዮን ዶላር ከም ዝኾና እዩ ዝግለጽ እዚ ማለት ድማ ኤርትራ ነዘን 12 ድሮናት ክትገዝእ ዘውፅኣቶ ዶላር 1.2 ቢልዮን ዶላር ከም ዘውፅአት እዩ ዝግለጽ ኤርትራ ዘላቶ ዞባ ቀርኒ ኣፍሪካን ማያት ቀይሕ ባሕርን ሓደ ካብቲ ተኣፋፊ ቦታታትን ዞባታትን ናይ ዓለምና ኮይኑ ብፍላይ ኣብዚ ሕጂ እዋን ጎረባብቲ ናይ ኤርትራ ዝኾነ ሃገራት ውሽጣዊ ዕግርግርን የናውፅን ኣብ ዘለወሉ እዋን ህዝብን መንግስትን ኤርትራ ሰላምን ርግኣቱ ኣውሒሶምን ዓቂቦምን ኣብ ዞባ ቀርኒ ኣፍሪካ ማያት ቀይሕ ባሕርን ርግእትን ሰላማዊትን ሓያልን ሃገር ክፈጥሩ ፈጺሙ ኣየጽግሞምን መንግስቲ ኤርትራ ኣብ ጎረባብቲ ሃገራት ተፈጢሩ ዝርከብ ዘሎ ሽግርን ሕንፍሽፍሽን ጸገማትን ኣብ ምፍታሕ እውን ልዑል ተራ እናተጻወተ እዩ ዝርከብ ዘሎ እቲ ዘለናዮ ዞባ ቀርኒ ኣፍሪካን ማያት ቀይሕ ባሕርን ሓያል እንተዘይኮንካ ቀጻልነትካ ከተውሕዝ ዘይከኣለሉ ዞባ እዩ ንሱ ስለ ዝኾነ እዩ መንግስቲ ኤርትራ ኣብ ምድልዳልን ምሕያልን መከላኸሊ ኣገደስቲ ጻዕርታትን ስጉምታትን እናወሰደ ዝርከብ ዘሎ ብፍላይ ንማያት ቀይሕ ባሕሪ ዝምልከት ምትንኻፋት ዝተፈላለዩ ሕልሚ ብሓጎታቶም ዘብለዩሎም ነቢያት የቃሙትሉ ኣብ ዘለውሉ ሰዓት መንግስቲ ኤርትራ ሓይሊ ባሕሩ ክድልድል ጸኒሑን ኣሎን እዘን ኣብ ስእሊ ንዕዘበን ዘለና መራኽብ ኩናት ናይ ኤርትራ ኮይነን ብጀካዚአን ኣብዚ ስእሊ ንዕዘበን ዘለና መራኽብ መንግስቲ ኤርትራ ኣብዚ ሓጸርቲ እዋናት ዝርከበን ምዕቡላትን ዘበናውያንን መራኽብ ኩናት እውን ናብ ወደብ ዓሰብ ክእቱ እዩ ስለዚ ድማ ኣብዚ ብርሑቕ ኮንካ ናብ ማያት ቀይሕ ባሕሪ ምጥማት ዝከኣል ከም ዘይኮነ ንጎረባብቲ ሃገራት ኣገዳሲ መልእኽቲ ኮይኑ እዩ ዝርከብ ሓይሊ ባሕሪ ናይ ኤርትራ ልዕሊ ዝኾነ ካሊእ እዋን ኣሎ ዝበሃል ቴክኖሎጂ ምዕቡላ ጽዋራት መጻናጸኒ ራዳራት ካልኦት መሳለጢ ዓቂቑ እዩ ዝርከብ ዘሎ ወዲ በሻሻ መራሕቲ ሃይማኖት ዝርከብዎም ናብ ክልል ትግራይ ሽምግልና ልኢኹ እቶም ናብ ሽምግልና ዝተለኣኹ ግና ኩሎም ተደናገጽትን ደገፍትን ወዲ በሻሻ እዮም ወዲ በሻሻ ድሕሪ ናይ ድራማ ሽምግልና ኩናት ከም ዝኸፍት ርድእ እዩ እዚ ሕጂ ዝኸፍቶ ኩናት ግን ሓንሳብን ሓዋርን ካብ ስሩ ዝምሑ እዩ ክኸውን ወዲ በሻሻ ኣብዚ ሳልስቲ ምስ ካቢነ ሚኒስተራቱ ኣብ ዝገበረ ኣኺባ ዝወፁ ዘለው ሓቅታት ምስ ኤርትራ ኩናት እንተዘይከፈትና ይምረጽ ዝብል ምርዳእ እኳ እንተበጽሑ ምስ ወያነ ኩናት እንተኸፊትናኸ ሻዕብያ ይመርሐና ዶ ዝብል ስግኣት ግን መልሲ ኣይረኸቡልን በቲ ኮይኑ በቲ ዘይተርፍ ኩናት ክጅመር እዩ
እዛ ትርእይዋ ዘለኹም መርከብ ስማ ጣናነሽ ኮይኑ ኢትዮጵያ ዝገዝኣታ ኣብ በጣሕ ተሰቂላ እንሆ ናብቲ ዘዳለውላ ሩባ ዲዩዲጋ ክትበፅሕ ቀሪባ ኣላ ተበጊሳ ካብ ትበሃል እንሆ ክንደይ ግዜ ሓሊፉ ክሳብ ሕጂ ኣይበፅሐትን ኣላ ገለ ሰባት እኳ ኣብ ባሕሪ ከይበፅሕት ዝጠሓለት መርከብ ኢሎም የዋዚላ እንተለዉ ንሳ ግን ቀሪበ ኣለኹ ናብ ቦታይ ትብል ኣላ እስራኤል ንቤተ መንግስቲ ፕሬዚዳንትን ህንፃ ጀነራል ስታፍ ሶርያን ኣብ ደማስቆ መጥቃዕቲ ገይራትሎ ዶናልድ ትራምፕ ካብቲ ልሙድ ኣሰራርሓ ወፃኢ ናብ ጋዜጠኛታት ናይ ምድዋል ልምዲ ኣለዎ እቲ ፕሬዚደንት ካብ ኣብ ካሜራ ኮፍ ኢልካ ቃለ ምሕትት ምግባር ብቴሌፎን ተደዋዊልካ ዝካየድ ቃለ ምሕትት ዝመርፅ ዝመስል ብቅድሚ ትማሊ ሶኒ ምሸት ጋዜጠኛ ቢቢሲ ኣብ ሰሜን ኣሜሪካ ጋሪ ኦደንሃዩ ተረኣዩ ነበር እሞ ጠብላሕቱ ብከምዚ ዝስዕብ ኣስፊርዎ ኣሎ حق المزراب كوايت هاوس كدول كله دقيسة ينير مسترام قال محتت كجبر زخيل اللزنبر كعدل مهمين وصل زنبر درجات أسفاق وريت ينير كندر سجود دايد ما كابتي أباتلر بنسلفانيا نهوة فتان زنبر فتان قتلت حدا عموت مزكاري ينيرو اتي قبل على ترامب استجبر فتان زملكت زرخب قوة أبصاب بدرجة عالم أزرار بزين خوينو سل زنبر أقالوا ات بريزنت صحيب خووني قريو نزقات أمي تقيم أيام بقر اتناي وصعت كالات ميديا فتسي مزي حساب زنبر قال محتت نمكياد زمرسكو كلابات كعس أجري إن مساقاقر تتصاوت تزوصو جنزب بزح غزي إن دقفت زجنق قدا أي كوننيو أبز أوان زيقن قال دقفتني كواستلي يونايتد قانتو أمت تقور زلا من قسقاس كعزم زمو يسمع اللو اتا قانتا كاب جرماناويت كلب فرانكفرت نتقعي هيقو اكتيك يختفرم تسعر أبزلات اللو اتفلما زقربت 7 مليون باوند تنسيقو اززرب انت قتلو نيكواستل عام حادة تصوات ايزوت صوتو زبزح جنزب كخونيو معريو شامبيون بريمير ليج انجليز زخونت عباي كلب ليفربول حدشات كعي حاسو تبلالا بقدامነት ድማ ናትከዓይ ኒኳስትል አሌክሳንደር ኢሳቅያ ትግደስ ዘላ በዚ ምክንያት ድማ ገለ ደገፍቲ ኒኳስትል አይኬቲኬ መተካእታ ኢሳቅዲ ዝመጽእ ዘሎ ወይስ መጻውቱ ዝብል ሕቶ ከልዕሉ ጀሚሮም ኣለዎ ቢቢሲ ስፖርት ሊቨርፑል ኣብ ቀረባ ኣዋነቲ ኤርትራዊ ሽወደና ኮኸብ ከተፈርም ምንቅስቃስ ጀሚራ ከም ዘላ ኣረጋጊጽ ኣሎ እታ ጋንታ ክሳብ 130 ሚልዮን ፓውንድ ከፊላ ክትውንኖ ከም ትኽእል እዩ ዝእመን ኒኳስትል ግን ንብሉጻት ተጻወታ ብፍላይ ድማ ነቲ ቀንደት ከዓይ አሌክሳንደር ክትሸጦ መደብ كم زي بلا كتنزر صنيحايا انت خونا نتناب عكتيك قصات قبر زلا منقسقاس متطرطارات فطير الله بفلاي ان دغفتا مستخلب قربت زلوم سبات نيكواستل قد صواتا بقليل خقير زقيل سلتمت قعت ختحنص كمتدلن نزز خون تصواتا كمتدلن يزاربو اكتيك بتعصاصافن ببزح مدايات شتو خمزغب زخيل بمخاني فلت نسو مس ليفربول ونسمو كتححت صنيحيو تسعان كلتن زعلمي شماغل بريزيدنت كاميرون بولبيا اب عالم تزعبي بريزيدنتيو نرمعان 3 عامታት ንካሜሮን ዝመርሓ ፖልቢያ ዝመጽእ ጥቅምቲ ኣብ ዝካየድ ፕሬዝዳንታዊ መረጻ ንሻምና ኤብረን ንኽምረጽን ንዝመጽእ 7 ዓመታት ነቲ ሃገር ንኸመርሕን ክዋዳደር ከም ዝደሊ ገሊጹ ምምሕዳር ፖልቢያ ብልሽውናን ምብኻን ሃብቲ ሃገርን ከምኡ ከዓ ብሕማቕ ምሕደራ ጸጥታን እቲ ሃገር ከውሕሰይ ከኣለን ተባሂሉ ተደጋጋሚ ነቐፌታታት ይበጽሕ እዩ እምበኣርከስ ነዚ ዕለት ዝሓረናልኩም ሓጸርትን ዋናውን ዜናታት ነዞም ተኸታተልኩሞም ይመስሉ ነይሮም ቀጻሊ بخالوت حبريتات اسكام نراقب سسنايو